ነጎዳ 70። ዳኒ፣ ሰዓት ክንደይ እዩ ዘሎ? መቸም ሰልየ ስራሕ ይሃሉ ይሃሉ ኩሉ ግዜ ብሰዓትካ ኢኻ። ግድንካ እምበር፣ ስራሕ ስለ ዘሎ እኮ ኢና ተቖጺርና ንሰርሕ ዘለና። ንሱስ ሓቅኻ። ዋላ ስራሕ ተደየለ ከማን ባዕልካ ኢኻ ክትፈጥሮ ዘለካ። ሄሎ፣ መን ክብል? መን ክብል ትብል ደኣ፣ ብዘይካይ ዶ መን ድውለልካዩ? እንታይ ደኣ ቀልጢፍካ ዘይተቐበልካያ? እዋእ፣ እንታይ ድየ ዝገብር ዘለኹ? ተቐቢለካ ዶ ኣይኮንኩን ዘለኹ? ኣበይ ደኣ ኣለኻ? ኣበይ ዘለኹ ይመስል? ንዓይ ትሓተኒ ደኣ ይርእየካ ድየ ዘለኹ? ምናልባት ጠንቋላይ ኢኻ እሞ ተፈለጥካኒ ኢለ። ጠስሚ ጨንወካ እንድዩ ዘሎ። እውይ፣ ከምቲ ዝፈትዎ። ኣብታ እንዳ ዓሚልና ቤት ቁርሲ ጥራሕ ኣለኹ ከይትብለኒ። ብኸምኡ እኮ ጠስሚ ጨንወካ እንድዩ ዝብለካ ዘለኹ። ፉል መሰላሕ ብጠስሚ፣ ብውዑይ ባኒ ይገብረላ ኣለኹ። ነብሰይ ነጊርኒ እየ ደዊለልካ። ክገርመካ ኸ፣ ክድውለልካ ከለኹስ ጠስሚ ብገለ ክጨንወኒ ጸኒሑ። ጠስሚ ደኣ ኣምጺኦም ድዮም? እንታይ ደኣ ኢኸ ሽዋሕዋሕ ናይ ቢኬር ናይ ሸሓን ዘይሰምዕ ዘለኹ? ዋላ ናይቲ ነግራም ወይተር ድምጺ ይሰምዖን እየ ዘለኹ። ዋላ ንዓይ እውን ገሪሙኒ እዩ ዘሎ። ኩሉ ሰብ ግዲ ጠምዩ ኣሎ ኮይኑ ጸጥ ኢሉ እዩ ዝበልዕ ዘሎ። ዋላ እቶም ቢኬርታትን ቢያታትን ከማን ገርጨውጨው ገዲፎም ኣለዉ። ኣታ ኣይተህርፈኒ። ዋእ፣ ቁርሲ ዘድልየካ እንተ ደኣ ኮይኑ ምጻእ። እንተዘይኣሚንካኒ ግን እንካ ነቲ ወይተሮም ርኸቦ። ሄሎ ኣቤል፣ እንታይ ደኣ ክትቆርስ ኣይትመጽእን ዲኻ? ጠስሚ ኣምጺኹም ዲኹም? ጠስሚ ተበሉኻ ኸ? ከምዚ ዓይነት ጠስሚ ኣብዚ ገዛ ከማን መጺኡ ይፈልጥኒ። ቀልጥፍ ክትቆርስ ምጻእ። ቻው። ቁርሲ ዘድልየካ እንተ ደኣ ኮይኑ ኣብ ውሽጢ 2 ደቂቕ ጥብ ትብል። ተዘየለ ገዲፈካ ስርሐይ ክኸይድ እየ። ሕጂ፣ ሕጂ፣ ሕጂ። ኣታ ሰሊ ዓርኪ ክንደይ ትረግም ኢኻ ወዲ? ስቕ በል ደኣ። እዚ ከማን ኩሕሎ ገና ኣይፈለጥካዮን ኣለኻ እዚ ወዲሲ። ሕጂ ስቕ ምስ ሰኣነካስ እንታይ ክገብር? ደስ ዶ ይብለካ? ከምዚ ገይረ ሕነይ ተደይ ኣውፅኤሉ ደኣ እሞ ምንታይ ክረኽቦ? ኣታ ንዓይ ኣጸሊሉኒ እኮ እዩ። መርሓባ ዝዓርከይ፣ ደሓን ዶ? ክልተ ኣለዋኒ። እታ ሓንቲ ከባቢ ኣኽርያ፣ እታ ሓንቲ ከኣኒ 4 ብ5 ከባቢ ቲራቮሎ፣ ሽቓቕ ክሽነ ናይ በይና፣ ናይ 2 ዓመት ግን ኣቐዲማ ክትከፍል ኣለዋ። ኖ፣ ኖ፣ ሕጂ ስራሕ ፈሪመ ከውጽእ እየ። ብድሕሪኡ ሓንቲ ትረኣይ ገዛ ኣላትኒ፣ ንዓ ውድእ ምስ ኣበልኩ ሚስኮል ዶ ክገብረልካ? ቻው ዝዓርከይ። እዛ ኣብዚ ደላ ጽቡቕ ኣላ። እዛ ኣብ ገጽ 3 ዘላ ግና ናይ ኣተናትና ጸገም ኣለዋ። ኦኬ፣ እታ ሓንቲ ከኣ እስከ ርኣያ። እዚኣ ጽብቕቲ ኣላ፣ ግን ድምሳስ በዚሕዋ ዳኒ። ምእንተ ርእሱ ናይ ሻሂ ሰዓትና ኣኺሉ ስለ ዘሎ፣ ሻሂ ንስተ ዳሕራይ ነቐጽሎ። በቃ፣ እዚኣ ዓቕምኻ? እ? እንታይ ትስሕቕ? ናይ ቤት ጽሕፈት ስነ ምግባር ኣይትፈልጦን ኢኻ ምሽ? እንተኾነ ደዊልካ ይመጽእ ኣለኹ ትብል። እንተዘይኮነ ኸኣ ኣብ ማዕጾ ኮንካ ተዃኹሕ። ሰብ እንተሎ ስጋብ ድወጽእ ትጽበ። እንተዘየለ ድማ ንክትኣቱ ፍቓድ ሓቲትካ ትኣቱ። ምዃን ቤት ጽሕፈትካ መዓስ ምስ ኣተኻያ እሞ ስነ ምግባር ናይ ቤት ጽሕፈት ክትፈልጥ? ንስኻ ሰሌ ንዓይ ንኣቤልሲ ናይ ቤት ጽሕፈት ስነ ምግባር ክትምህረኒ? ደሓን። ጸገመይ ፈሊጥካ እንዲኻ ትጻወተለይ ዘለኻ? ኣንታ ናብቲ እንዳ ሻሂ ክጎዩ ዝረኣዩኒ ሰባት እኮ ገሊኦም ምስኪን ሒዙ ዝጀመረኒ መሲሎም። ገሊኦም ሰረቑ፣ ሰረቑ፣ ሓዙ፣ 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 ሓዙ። ሓደ ሰብኣይ ቀርቀር። ኣቱም ኣቦ ኣነ ንጹህ እየ። ኣነ ስራሕ ሰብ እየ፣ ግደፉኒ። ግድፍ ምስ ኣቡን ኣብ እንዳ ሻሂ ድቕድቕ ሰብ የለኦም የለን። ኤህ፣ ሰሌስ ማስጣ ይውረድካ ኢለካ። ኣታ ናይቲ ምጉያይ ስደለ ምኾነ። እታ ጠስሚ በዛ ዓይኒ ምውጻእ ኣብያትኒ። ስኢልካ ምስ ግደፎ ሃለሎ ምባል። ዳንኤል ይበሃል፣ ሓድሽ መሳርሕትና እዩ። ጽቡቕ ነይሩ። ጽቡቕ። ኣቤል ይበሃል፣ ተኽትንፋሰ ዓርከይ እዩ። ናይዚ ከተማና ፍሉጥ፣ ፍሉጥ ህርኩት ሰራሕተኛ። እንታይ ዲኻ ትሰርሕ? ክልተ ስራሕ እዩ ዘለኒ። እቲ ሓደ ቤት ጽሕፈት ኦፊሰር እየ ማለት እዩ። እቲ ካልኣይ ድማ ኣየር ብኣየር ኣለካ፣ ምሽ ሰባት ገለ ነገር ዝደለዩ ተራኽቦም ኮሚሽን ትሓስብ። ከምዚ ብሮከር ዓይነት ንብሎ። ኦኬ፣ ደላላይ ኢኻ ማለት እዩ። ንዓባ እዛ ስራሕ ኣይትዘናጥላ። ናይ ቤት ጽሕፈት ሰራሕተኛ እንተኾንካ ደኣ እሞ ኣብዚ ናይ ስራሕ ሰዓታት እንታይ ትገብር ኣለኻ? ኦኬ፣ እቲ ካልኣይ ናይ ድለላ ስራሕካ ትሰርሕ ኣለኻ ማለት እዩ። እዋ። ዳኒ ኸኣ ካብኡ ዶ ገዲድካ ሓቀይ? ስምዓኒ፣ እዚ ናይ ስራሕ ቦታ እዩ። ዘለናዮ ድማ ናይ ስራሕ ሰዓታት እዩ። ስራሕና ንስራሕ ፕሊስ ኢልካ ምዝሃለሉ ኣይትበል ሓወይ። እዚ ናይ ስራሕ ቦታ እዩ። ንሕና ድማ ናይ ስራሕ ሰባት ስለ ዝኾንና ኣብቲ ናይ ዕረፍቲ ግዜና ምጻና። ኣታ ሰሌ ተሃምካታ። እዚ ዓርክኻ ሕኪኡ ኬፍ ኣለዎ። ደሓር ከኣ ናይዛ ኮለል ደበልክያ ክንክሕሶ እንድያ መፍትሻ እንዳ ሻሂ ብሓንሳብ ሻሂ ሰቲና ንመጽእ። እዋእ፣ ከምኡ ካብ በልካ ካብ ኣብቲ እንዳ ሻሂ ንኸይድ ኣብዚ ኮይንና ሻሂ ንስተ። እቲ ግዜኻ ንጥቀመሉ። ጸገም የለን። እንታይ ኢኻ ትወስድ? ንዓይ ሻሂ ኣዝዘለይ። ጎበዛይከ? ጸባን ክልተ ባንን። ሄሎ ሰናይት። ኣጋይሽ ኣለውኒ ኮይኖም ኣብ ቤት ጽሕፈተይ ክልተ ሻሂ፣ ሓንቲ ጸባ፣ ክልተ ባኒ ሒዝክለይ ምጺ። እሺ፣ ሓራይ፣ ቻው። ስማዕ እንዶ ነብሲ፣ ኣነ እኮ ፈቐዶ ጽርግያን ገለን ኮለል ዝብል ዘለኹ ይሰርሕ ዘለኹ። ንስኻ ኣብዚ እንታይ ዲኻ ትገብር ዘለኻ? ኣነ ደኣ ናይቲ ሓደራ ዝተዋህበንን ደሞዘይ ዝኽፈለሉን ዝሰርሕ። ኣነ ኸ መን ኣይሰርሕን ኢልካ? ተረዲእካ ከሎ እንዲኻ ዘይተረዳእካ ትመስል ዘለኻ። ዳኒ ዝብለካ ዘሎሲ፣ ንምንታይ ኢኻ ኣብ ናይ ስራሕ ሰዓታት ኣብ ቤት ጽሕፈትካ ኮፍ ኢልካ ዘይትሰርሕ? ካብ ፈቐዶ ቤት ጽሕፈታት እንዳኸድካ ናይ ሻሂ ናይ ፉል ትልምንሲ፣ እቶም ንኽትሰርሓሎም፣ ንስኻ እውን ንኽትነብር ዝኸፍሉኻ ዘለዉ ሰባትሲ፣ ኮፍ ኢልካ ስርሖም ዘይትሰርሓሎም? ከምኡ ዲኻ ትብል ዘለኻ? ኣነ ዝብለካ ዘለኹሲ፣ ስለምንታይ ኣብ ስራሕካ ዘይትሰርሕ? ስለምንታይ ናይ ስራሕ ሰዓታትካ ብግቡእ ዘይተፍርየሉን እየ ዝብለካ ዘለኹ። ኣንታ፣ ዝሓሸ ክዛረብ እንዳተጸበኻስ ካብኡ ዝገደደ? ምዃኑ እዚ ወዲ ከምዚ ከማኻ ዓይነት ሰባት እንድዩ ከፍሪ ዝውዕል ዘሎ? ቀዳማይ ነገር ኤሌክትሪክ ስለ ዘየላ እንታይ ክሰርሕ? ብተወሳኺ እቲ ስራሕና ብዙሕ ስራሕ የብሉን። እተን ዝተዋህባና ኸኣ ወዲኤን እየ። እምበርከ ስራሕ ኣቲኻስ ወጺኻ? ኣንታ ወዲ ርዳእካ ድዩ? ስራሕ ስለ ዘይነበረ ፈሪመ ወጺኤ። እተን ዝተረፋ ኸኣ ናይ ምሸት ጣዕጣዕ ክብለን። ስምዓኒ እሞ ኣቤል፣ ኣብ ዝኾነ ስራሕ ክቖጽሩኻ ከለዉ እኮ ደሞዝ ዝኸፍሉኻ ብግቡእ ክትሰርሓሎም ኢሎም እዮም። ንስኻ ድማ ኣብቲ ስራሕ ኣብኡ ከለኻ ክብረት ተርኢ ኣለኻ ማለት እዩ። ሕጂ ንስኻስ ፈሪምካ ወጺኻስ ግቡእካ ትገብር ኣለኻ ማለት ድዩ? ወይለይ ኣነስ ዘይበትከለይ። ኣንታ ከምዚኦም ዓይነት ሰባት ካበይ ኢኻ ኣራሪኻ ተምጻለይ? ካብቲ ሓንቲ ተጋላጊለ ተበልኩስ ካብኣ ዝገደደ? ባእ። እቲ ዝብለካ ሰሉ። ንምንታይ ኢኻ ኣብ ናይ ስራሕ ሰዓታትካ ኣብ ደገ ዘዘው ትብል ዘለኻ? ኣብ ቤት ጽሕፈትካ ኣቲኻ ንምንታይ ስራሕካ ዘይትሰርሕ ኢልካ ኣሎ? ቀዳማይ ነገር ከምኡ ኣይብልን እዩ ዘሎ። ብተወሳኺ እዘን ዝኽፈለን ዘለኹ ከማን ዘይዕገባንስ ካልእ ተወሳኺ ስራሕ ክሰርሕ ገለ መልታት ሰዓታት ገለ ክሰርሕ ኬፍ ባእ። ዋ። ስምዓኒ እሞ ኣቤል፣ ኣብ ዝኾነ ንሰርሖ ስራሕ እኮ ደሞዝ ወይ ጉንዖ ስለ ንረኽበሉ ኣይኮነን። ስራሕ ባህሊ እዩ። ስራሕ ክብረት እዩ። እምበር ብዙሕ ተተኸፊልካ ብዙሕ ትሰርሕ፣ ውሑድ ተተኸፊልካ ድማ ውሑድ ትሰርሕ ማለት ባህልናን ክብርናን ኣይኮነን። ሕጂ ንኣብነት ኣነን ሰሌን ኣብ ስራሕ ቅድሚ ኩሉ ሰብ ንኣቱ፣ ድሕሪ ኩሉ ሰብ ድማ ንወጽእ። ብተወሳኺ ኣብ ቀዳምን ሰንበትን ከምኡ እውን ኣብ በዓላት ከይተረፈ ኢና ንሰርሕ። ወልማጣት ኮይንኩም መን ዶ ተሓጒስልኩም እዩ? ማዕረ ሰብኩም ደሞዝኩም ተኸፊልኩም ትሰርሑ ኣለኹም። እቶም ካልኦት መሳርሕትኹም ኣብ ናይ ስራሕ ሰዓታት ከማን ኣብ ካልእ ካፈን ውራያትን ኮለል ክብሉ ዝውዕሉ ዘለዉ። ኣታ ግደፉና ካልእ ኢና ንፈልጥ። እንታይ ኢኹም ደኣ ካልእ ከምዚ ዘይንፈልጥ? ንዓይ ኣብ ስራሕኻ ብግቡእ ምስራሕ ማለት ባህርን ባህልን እዩ። ሓደ ሰብ ኣብ ስርሑ ኣጸቢቑ ዝሰርሕን ዝደክምን ናይ ስራሕ ድልየት ስለ ዘለዎ እዩ። እንተኾነ ልዕሊ እቲ ዝተዋህቦ፣ እንተዘይኮነ ድማ ልክዕ ከምቲ ሓላፊኡን ስርሑን ዝጠልቦ ይሰርሕ። እወ፣ ደሓር ከኣ ንሓደ ሰብ እኮ ሓላፍነቱን ግቡኡን ብግቡእ ዝፈልጥ እንተ ደኣ ኮይኑ፣ ውሑድ ደሞዝ ከፊልካዮን ብዙሕ ደሞዝ ከፊልካዮን እታ ዝሰርሓ ዘሎ ኣይትፈላለን እያ። ንኣብነት ሕጂ ንዓይን ንሰሌን ደሞዝ ወሲካና ኣይወሲካና እታ ንሰርሓ ዘለና ሓንቲ ዓይነት እያ። ኣንታ ነዚ ሰብ ልዕለይ ዝፈልጦ የብሉን። ደሞዝ ወሲኽናካ ኣለና ተዝብሎ ዓራቱን ንብረቱን ጠቕሊሉ ኣብዚኣ ምስ መጸ ነይሩ። ኣነ ከማኻ መዓስ ኮይነ? ኣብ ስራሕ ብዝረኽቦ ጉንዖ ኣብ ስራሕ ዘለኒ ባህርን ኣካይዳን ዝቕይር። ንዓይ ስራሕ ማለት ህይወተይ እዩ። ኣብ ስራሕ ከይሰራሕኩ እንተውዒለ ሓደ ገለ ነገር ዝጎደለኒ ኮይኑ እዩ ዝስምዓኒ። ከምዚ ከማኻ ሓላፊየይ ክርእየለይ ወይ ክምጉሰኒ ብኡ መጠን ደሞዝ ክውስኸኒ ኢለ ኣይኮንኩን ዝሰርሕ። በጃኻ ግደፈና፣ ነታ እንዳ ሻሂኹም ጥራሕ ቀልጥፍ በላ። ዋ! ስማዕ እንዶ ኣቦኻ ሓተካ። ወይ ኣነ ዘይበትከለይ። ኣበየን ይበጽዩ? ሕራይ እስከ ሕተት። ሕጂ ስራሕ ስለ ዘየለ እየ ፈሪመ ወጽየ ትብል ኣለኻ። እወ። ኣብ ስራሕካ ካልእ ክትገብሮ ትኽእል ነገር የለን ድዩ? ኣነ እኮ ሕጂ ስራሕ ኣትየ ናይ ኮምፒተር ጌም ምስ ተጻወትኩ ነይረ። ግን ኣነ ሕልና ኣለኒ። ካብ ኤሌክትሪክን ካልእን ዘኽስሮም ኣብ ካልእ ጽርግያ ኮለል እናበልኩ ድለላይ ስራሐይ ይገብር ኣለኹ፣ እጥቀመሉ ኣለኹ ግዜ ይብለካ ኣለኹ። ብዛዕባ ነብስኻ ከ ትሓስብ ዶ? ኣታ መን ሽምካ? ኣታ መን እሞ ሽሙ? ኣታ ይፈልጠካን እየ እባ? ኣነ ይፈልጠካ እሞ? ብዛዕባ ነብሰይ ደኣ ይሓስብ እምበር መን ደኣ ክሓስበለይ? ካብ ሰምሃር ተጋላጊለ ተበልኩስ ካብኣ ዝገደደ? ካብዚኣቶም ካብ ካልኦትን ናይ ፉል ናይ ቢራ ከይልምን ኢለ ፈቖዶ ጽርግያ ክድልል እውዕል ኣለኹ። ኣብ ረብሓ ይቕይሮ ኣለኹ እብለካ ኣለኹ። ብዛዕባ ነብስኻ ትሓስብ ኔርካ እንተትኸውን ከምዚ ትገብሮ ዘለኻ ኣይምገበርካን። ሓደ ሰብ እኮ ብዛዕባ ነብሱ ዝሓስብ እንተ ደኣ ኮይኑ በታ ግዜ ረኺብዋ ደሎ ነብሱ ንኸማዕብል እዩ ክሓስብ ዘለዎ። ኣብ ዝኾነ ንሰርሖ ስራሕ እኮ ሓድሽ ትምህርትን ተመክሮን ኢና ንቐስመሉ። ደሓር ከኣ ንስኻ ሰሪሕካ ኣይሰሪሕካ እኮ እቲ ስራሕ ክቕጽል እዩ። ንስኻ ግን ግዜ ረኺብካ ከለኻ ንስራሕካ ዝምልከት መጽሓፍቲ ተንብብ። ብውሕዱ ድማ ኣብ ስራሕካ እንድሕር ኮፍ ኢልካ ብዙሕ ዘይተጻፈፈ ነገራት እዩ ዝጸንሓካ። ንዕኡ ድማ ተጻፍፎ። ካብኡ ተበጊስካ ከኣ ናይ መጻኢ ውጥናትካ ትውጥን። ስራሕ ክብረት እዩ። ስራሕ ባህሊ እዩ። ብዘይ ብኡ ክትነብር ከም ዘይትኽእል ጌርካ ንነብስኻ እንተ ደኣ የእሚንካያ፣ ንስኻን እቲ ስራሕን ዘይብተኽ ጥምረት ክትፈጥሩ ትኽእሉ ኢኹም። በል ኣነስ ክነግረካ ዶ መን ሽምካ? ምስ ሓንቲ ጽብቕቲ ጓል ሃብታም ዘይብተኽ ጥምረት ክህልወን ዝደሊ። እወ። እሱ እቲ ሓቂ። ያ እምበር ከይርድኣካ ድዩ ወዲ ሹቕ ዲኻ? ኣታ በየን ኢኻ ኣምጺኻዮ እዚ? እዚ ኣየር ባየር ገለ ኣይርድኣካን እዩ። ኮለል ኢለ ኣብ ረብሓ ይጥቀመሉ ኣለኹ እብለካ ኣለኹ። ስምዓኒ፣ እወ ትሰርሕን ትምዕብልን ኣለኻ፣ ግን ብናይ መን ዋጋ? ዋ፣ በቶም ግዳያት ትገብሮም ዘለኻ ሰባት ዲኻ ክትምዕብልን ክትህብትምን? ዳኒ ዝብለካ ዘሎ ግና፣ ቅድሚ ነዝማድካ፣ ንቤተሰብካ፣ ንኻልእን ምሕሳብካ፣ መጀመርያ ንነብስኻ ሕሰበላ። ነብስኻ ምስ እተማዕብል ኢኻ ንኻልእ ሰብን ንስድራኻን ክትከውን እትኽእል። ዋ፣ ኣቤል፣ ዘለካ ኣተሓስባኻን ክእለትን እሞ ኣማዕብል። ብርግጽ፣ ንነብስኻን ንኻልእን ክትከውን ትኽእል ኢኻ። ሓንቲ ነገር ክብለካ ግን፣ ኣብ ስራሕ ዘለካ ኣረኣእያ ባህሪ። ሕራይ ሰሚዕናልካ ዶክተር ክኢላ ስራሕን ማዕዳን። ሄሎ፣ መን ክብል? ኣብ ኣኼባ እየ ዘለኹ። ኖ፣ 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 ኖ። እሞ እቲ ኣኼባ ኣብ ካልእ ቦታ እዩ ዘሎ። ኖ፣ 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 ብሓላፊ እየ ዝኸይደ ይብልካ። ኖ፣ ኖ፣ ንግሆ ክውድኣልካ እየ፣ ባዕለይ እናበልኩ። ንግሆ ክውድኣልካ እየ። ሰሎሙን ዝበሃል እዩ፣ ምስ ካልኣዩ ካብ ደገ መጺኡ ናይ ዘረባን ናይ ስራሕን ኣስተምህሮ ዝህበና ዘሎ። ኖ፣ ኖ፣ ክውድኣልካ እየ። ብስራሕ እኳ ተዋሪድና። ንዓባ ነዛ እንዳ ሻሂኹም ኣቀላጥፋ፣ እዚ ወዲ ንሓላፊ ነጊሩ ከየባእሰኒ በጃኻ ክውድኣሉ። እሞ ሎምስ እዚ ኩሉ ዝወደካ ገንዘብ ጠቕሊልካ ክትመልሰለይ ኢኻ ማለት እዩ? ሰሊ ዓርከይ፣ እዚ ናይ ድለላ ነገር ኣይርድኣካን እዩ። እቲ ገንዘብ እኮ ኣብ ሰለስተ ሰብ እዩ ዝምቀል። ዋጋ የብሉን። ንዓኻትኩም ደኣ ሓቅኻ ዋጋ የብሉን። ምሽኪኖት ተኻረይቲ ግን ካብትን ካብትን ተለቂሖም እዮም ደምጽልኩም ዘለዉ። ንዕኦምስ ኣኺሉ እዩ ዝተርፎም ዘሎ። እው መሽምካ። ግደፈኒ እባ መሽምካ። ሰሊ፣ ሰሊ ዘይተለቃሕኒ። እንታይ? ዝቐደመ ዕዳ ዘይመለስካዮ ሕጂ ኸኣ ተወሳኺ ክሳራ ክተስዕበለይ? ኖ፣ ኖ፣ ናይ ታክሲ። ኣይ፣ ናይ ታክሲ ዘይትረኽበሉ ኢኻ ፈቐዶ ጽርግያ እንዳ ሻንኮለል ክትብል ትውዕል ዘለኻ? ውይ፣ ኣታ መሽምካ ግደፈና እባ። ውጻለይ። ናይ ኣውቶቡስ። ውጻእ። ጸባኻን ባንኻን ኣብ እንዳ ሻሂ ኬድካ ብልዐዮ። ኣነ ባዕለይ ክኸፍሎ እየ። ውጻለይ። እሞ ዋላ ናይ ዓረብያ። ውጻለይ። እንታይ ዓይነት እዩ? ኣታ ኣነ እዚ ወዲ እዚ ርእሲ ሒሙኒ። ስራሕ ናይ ስራሕ በጃኻ።